مستيات بيتنا. سلام كم يتصنحكم كبرات تخاتلتنا حدا ود 30 عامت إيرتراو من إسي نتي أب حدا بيت مشطة إلكترونيكس سرحتنيا مقتال زقبرة فتنة أب قدم بيت فردي كتما أولم جرمن تأمين له فرداو مسرح مسجمرة أب قدماي معلتو بمنقد طبقو أبيلو أب زهابو قال نتقبن كاب تسفى مقراጽ قطعن ጭንቀትን ተበጊሱ ከም ዝፈጸሞ ሓቢሮ እቲ ብሕቲ ዕቑባ ክነብር ዝጸንሐ መንእሰይ ኣብ ሓደ ናይ ኤሌክትሮኒክስ ዕዳጋ ብዘካየዶ ናይ ካራ መጥቃዕቲ ኣብ ቅድሚ ቤት ፍርዲ ክቐርብ ክኢሉ ኣሎ ዓቃቢ ሕጊ ብፈተነ ቅትለትን ከቢድ መጉዳእቲ ኣካልን እዩ ከሲስዎ ንሱ ኣብ መፋረቕ ወርሒ ጥሪ ንሓደ ወዲ 25 ዓመት ሰራሕተኛ ብኻራ ወጊኡ ንህይወቱ ኣብ ሓደጋ ዘእቱ መጉዳእቲ ከም ዘውረደሉ ይሕበር ክልተ መሳርሕቲ እቲ ግዳይውን ብተመሳሳሊ ተወጊኦም እዮም እቲ ወዲ 30 ዓመት ብጠበቁ ኣቢሉ ኣብ ዝሃቦ መግለጺ ነቲ ዝተፈጸመ ተግባራት ከም ዝእመነሉ ገሊጹ እዚ ነቲ ናይ ቅትለት ክስ እውን ዝምልከት እዩ ሎሚ በቲ ዝገበሮ ከም ዝሓፍርን ከመይሉ ናብ ደረጃ ክበጽሕ ከም ዝኽኣል ክገልጾ ከም ዘይክእልን ከዓ ሓቢሩ እዚ ፍጻመ እዚ ኣብ ጀርመን ዓቢ ኣቓልቦ ሲሒቡ ነይሩ እቲ ቤት መሸጣ ኤሌክትሮኒክስ ኣብ ጥቓ ማእከል ከተማ ኦልም ኣብ ዝርከብ ብዙሓት ድኳናት ዘለውዎ ውዕውዕ ናይ ዕዳጋ ከባቢ እዩ ዝርከብ መዓልታዊ እውን ብኣሽሓት ዝቑጸሩ ሰባት ይበጽሕዎ እቲ ወዲ 30 ዓመት ድሕሪ ገበን ምፍጻሙ ካብቲ ድኳን ክሃድም ፈቲኑ ነይሩ ጸኒሑ ግን ብፖሊስ ተታሒዙ ብመሰረት ጸብጻብ ፖሊስ ነቲ ካራ ክድርብዮ ፈቃደኛ ኮይኑ ስለዘይተረኽበን እኳ ደኣ ናብቶም ፖሊስ ገጹ ምሰምርሐን ፖሊስ ብጥይት ሃሪሙ መጉዳእቲ ከብጽሓሉ ተገዲዱ ንሱ ካብ ወርሒ ጥሪ ጀሚሩ ኣብ ትሕቲ ቁፅፅር ሕጊ ይርከብ ኣሎ ብመሰረት እቲ ክሲ እቲ መንእሰይ ነቲ ሰራሕተኛ ዘጥቅዖ ምስቶም ናይ ሞባይል ቴሌፎን ሸየጥቲ ሕማቕ ተመክሮ ስለ ዝነበረ እዩ ብሰንኪ ዝቁጥዐ ከዓ 20 ሰንቲሜትር ንውሓት ዘለዎ ናይ ክሽነ ካራ ዓዲጉ ዓቃቢ ሕጊ ከም ዝገለጾ ንሱ ናብቲ ቤት መሸጣ ኤሌክትሮኒክስ ዝኸደ ኣብ ልዕሊ ሓደ ሞባይል ቴሌፎናት ዝሸይጥ ሰራሕተኛ ሕነ ንምፍዳይን ንምቕታሉን ነይሩ እቲ መጥቃዕቲ ነቲ ሰራሕተኛ ፈጺሞ ዘይተጸበዮ ነገር ነይሩ ብመሰረት እቲ ክሲ እቲ ሰራሕተኛ 15 ናይ መውጋእቲ ማሰይቲ ወሪድዎ እቲ መጥቃዕቲ ዝፈጸመ ሰብ እቲ ግዳይ ዓቕሚ ሲኢኑ ኣብ መሬት ወዲቑ እንከሎ ከይተረፈ ደጋጊሙ ብኻራ ከም ዝወግኦ ይሕበር እቲ ሰራሕተኛ ብከቢድ ምስ ቆሰለ ብህይወት ንኽጸንሕ ህጹጽ መጥባሕቲ ክግበረሉ ነይርዎ ብመሰረት እቲ ክሲ ከዓ ድሕሪ መጥቃዕቲ ን12 መዓልታት ኣብ ሰብ ሰርሖ ኮማ ጸኒሑ እቲ ግዳይ ጸኒሑ ኣብ ዝመጽእ ናይ ቤት ፍርዲ ቆጸራ ባዕሉ ብዛዕባ ፍጻመ ቃለ ምስክርነቱ ክህብ እዩ እቲ ተኸሳሲ ተመሳሳሊ ናይ ገበን ታሪኽ ዘለዎ ኮይኑ ቅድሚ ሒደት ሳምንታት ጥራሕ እዩ ካብ ቤት ማእሰርቲ ተፈቲሑ ነይሩ ብመሰረት ሚኒስትሪ ፍትሒ እቲ ናብ ኤርትራ ናይ ምጥራዝ መስርሕ ዝፈሸለሉ ምኽንያት ሰበስልጣን ኤርትራ ምትሕብባር ስለ ዘይገበሩ እዩ ናይ መወዳእታ ውሳነ ቤት ፍርዲ ኣብ መፋርቕ ወርሒ ነሓሰ ክወሃብ ትጽቢት ይግበረሉ ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና መራሒ ቀጠር ነበር ሸኽ ሐማድ ቢን ኻሊፋ አልታኒ ኣብ መበል 74 ዕድሚኡ ዓሪፉ መስራቲ ዘመናዊት ሃገረ ቀጠር ተባሂሉ ዝግለጽ ሸኽ ሐማድ ብሰነ 1995 እዩ ካብ ወላዲኡ ስልጣን ተረኪቡ ሸኽ ሐማድ ንሃገሩ ብቁጠባ ዝበልጸገትን ማእከል ኣህጉራዊ ስሕበት ክትከውንን ኣኽኢልዋ እዩ ኣቦ ናይታ ብሃብቲ ነዳዲ ዝበልጸገት ዘመናዊት ቀጠር ተባሂሉ ዝጽዋዓሉ ምኽንያት እውን ብኸምዚ እዩ ሎሚ ንቐጠር ዘመሓድር ዘሎ ወዱ ሸኽ ተሚም ቢን ሐማድ አልታኒ እዩ ኢሳያስ አፈወርቂ ብምኽንያት ዕረፍቲ ሸኽ ሐማድ ቢን ኻሊፋ አልታኒ ንመንግስትን ህዝብን ቀጠር ናይ ሓዘንን ምጽንናዕን መልእኽቲ ሰዲዱ እቲ ትማሊ ሶኒ ዝተላእከ ናይ ሓዘን መልእኽቲ ናብቲ ንሃገረ ቀጠር ዝመርሕ ዘሎ ኣሚር ሸኽ ተሚም ቢን ሐማድ አልታኒ ዝቐረበ ኮይኑ ኢሳያስ ብዕረፍቲ ትመርሕ ቀጠር ነበር ዝተሰምዖ ሓዘን ብምግላጽ ንቤተሰብን ንመላእ ህዝቢ ቀጠርን ጽንዓት ተመንዩ ሚኒስተር ዜና ኤርትራ የማነ ገብረ መስቀል ኣብ ኤክስ ኣብ ዘስፈሮ ሓበሬታ ኢሳያስ ነቲ ኣሚር ቀጠር ነበር ሸኽ ሐማድ ቢን ኻሊፋ አልታኒ ኣብ መንጎ ክልቲአን ሃገራት ዘሎ ክልቲኣዊ ዝምድና ንምሕያል ዝተጻወቶ ኣገዳሲ ተራ ብናእዳ ከም ዝጠቕሶ ገሊጹ ብተወሳኺ እቲ ኣብ መንጎ ኤርትራን ቀጠርን ዘሎ ሕውነታዊ ዝምድና ኣብ መጻኢ እውን ሓይሉ ክቕጽል ኢሳያስ ዘለዎ ትምኒት ገሊጹ ኣሎ ቀዳማይ ሚኒስተር ኢትዮጵያ አብይ አሕመድ በወገኑ ኣብ ገጻት ማሕበራዊ መራኸቢታት ኣብ ዘስፈሮ ጽሑፍ ቀጠርን ኣፍሪቃን ሓደ ካብቶም በላሕቲ መራሕቲ ሲኢነን ኢሉ
ብፍላይ ኣብ ቀርኒ ኣፍሪቃ ግጭታት ክፍትሑ ሰላም ክሰፍን ኣበርክቶ ከም ዝገበረን ንዘተ መሰረት ከም ዘንበረን ጠቒሱ ሼክ ሐማድ ንኢትዮጵያ ፍሉይ ቆላሕታ ይህብ ከም ዝነበረን ምስ ኢትዮጵያ ስትራቴጂያዊ ምሕዝነት ንምምዕባል ይኣምን ከም ዝነበረን ኣብይ ኣብ ጽሑፉ ኣስፊሩ እቲ መራሒ ቀጠር ነበር ኣብ 2013 ዓመተ ምህረት ንኢትዮጵያ በፂሑ ነይሩ ነዚ ጉዕዞ ብምጥቃስ ኣብይ ዝምድና ክልቲአን ሃገራት ዝመስረተን ሓድሽ ምዕራፍ ዝኸፈተን ክብል ገሊጽዎ ሼክ ሐማድ ብ1952 ኣብ ዶሓ ተወሊዱ ምሩቕ ወተሃደራዊ ቤት ትምህርቲ ብሪጣንያ ኮይኑ ንወተሃደራዊ ሓይሊ ቀጠር እውን መሪሑ እዩ ኣብ 1977 ሚኒስተር ምክልኻል ኮይኑ ኣገልጊሉ ንወዱ ስልጣን ዘረከበሉ እዋን ከዓ ኣብ 2013 ዓመተ ምህረት እዩ ነይሩ እዚ ድማ ኣብ ሃገራት ወሽመጥ ዓረብ ብዘይተለምደ መገዲ ሰላማዊ ናይ ስልጣን ምስግጋር ተባሂሉ ተገሊጹ ወዱ ስልጣን ክርከብ እንከሎ ዕድሚኡ 33 ዓመት ክኸውን እንከሎ ሼክ ሐማድ ድማ ወዲ 61 ዓመት ነይሩ ሼክ ሐማድ ንቀጠር ኣተዓራቂት ሃገር ብምግባር እውን ይፍለጥ ግጭት ዳርፉር ሱዳን ምክፍፋል ተዋጋእቲ ሊባኖስ ከምኡውን ምስሕሓብ ሓማስን ፋታሕን ኣብ ምትዕራቕ ዓቢ ተራ ተፃዊቱ ቀጠር ኣብ ግዝኣታ ቤት ጽሕፈት ጣሊባን ኣፍጋኒስታን ክኽፈት ብምፍቃድ ኣብ መንጎ ኣሜሪካን ጣሊባንን ዘተኽካየድ ሓጊዘ ቀጠር ነቲ ንሃገራት ዓረብ ዘባርዐ ናይ ጽድያ ሰውራ ካብ ዝደገፋ ውሕዳት ሃገራት ሓንቲ እያ ሼክ ሐማድ ፕረዚደንት ሶርያ ነበር ባሻር አልአሳድ ህዝባዊ ተቃውሞ ከይተላዕለ ካብ ስልጣን ክወርድ ንምእማን ፈቲኑ ነይሩ ኣብ ሊብያ ንመዓመር ጋዳፊ ካብ ስልጣን ንምእላይ ኪዳን ሰሜን አትላንቲክ ኔቶ ወተሃደራት ክዋፍር እንከለውን ደገፍ ሂቢ ንቃልሲ ናጽነት ፍልስጤን ብምድጋፍ እውን ይፍለጥ ኣብ ቃዛን ደቡብ ሊባኖስን ዝርከባ ከተማታት ብስሙ ተሰይመን ኣለዋ ኣብ ግንቦት 1999 ኣብ መንጎ ኤርትራን ሱዳንን ተፈጢሩ ዝነበረ ወጥሪ ንምህዳእ ኣብ ዶሓ ዝተፈረመ ናይ ሰላም ስምምዕ ክውን ንምግባር ዝገበሮ ጻዕሪ ይጥቀስ እቲ ኣብ 1999 ዝተበጽሐ ስምምዕ ዶሓ ክልቲአን ሃገራት ንናይ ሓድሕደን ተቃወምቲ ጉጅለታት ካብ ምድጋፍ ክቁጠባን ሓበራዊ ቁፅፅር ዶብ ክገብራን ዝዓለመ ነይሩ ቀጠር ብመሪሕነት ሼክ ሐማድ ኣብቲ ምስ ኢትዮጵያ ተወሊዑ ዝነበረ ናይ ዶብ ኩናት ስዒቡ ኣብ መንጎ ኣስመራን ካርቱምን ተፈጢሩ ዝነበረ ምስሕሓብ ኣብ ምዕራፍ ዓቢ ተራ ከም ዝተፃወተት ይዝከር ኣብቲ እዋን ሰበስልጣን ሱዳን ንኤርትራ ኣብ ምብራቕ ሱዳን ንዝንቀሳቐሱ ዕጡቓት ትድግፋላ ብዝብል ይኸስዋ ነይሮም ኤርትራ ብወገና ነቲ ክሲ ብምንጻግ ሱዳን ሰራዊት ኢትዮጵያ መሬት ኤርትራ ክወሩ ባይታ ኣጣጢሓትሎም ክትብል ትቃወም ነይራ ሼክ ሐማድ ነዚ ዝተሓላለኸ ወጥሪ ንምፍታሕን ዝምድና ክልቲአን ሃገራት ናብ ንቡር ንምምላስን ዝገበሮ ዲፕሎማስያዊ ጻዕሪ ኣብ ታሪክ ዝምድና ክልቲአን ሃገራት ኣገዳሲ ቦታ ኣለዎ ክቡራት ተኸታተልቲ መስትያት ቤትና ንሎሚ 14 ሓምለ 2026 ዘዳለናዮ ትሕዝቶ ኣብዚ ዛዚምና ኣለና ጽባሕ ብኻልእ ኣርእስቲ ክሳብ ንራኸብ ሰላም ጽንሑ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي قطاوخ قنا مسلي فتحي